سلام نام مهدر نتورك نقعد حال متصاهم عب كل تشعين عسران شدشتن عب عباي بريطانيا ممرحي مزوار مكينة فتنا ويتي practical driving test قوصر از حاسكم سبات انتخونكم ويكاني بحجي خد حزوز مدوكم سبات انتخونكم نزي ازيو اقداس زخون حبريتا كي سمعخمو كي حلفوكم مخنياتو إذا حبريتا زي نعاخاتكم بقطتا زتصلو طرح زي كونه نتي حيسكم وزلوخم قوصرها ويكأن نتز خفلكم وكفلت كانسل كيكون ويكأن كيسرز كحجزوكمي وقعوا مربب حبريتا عباي بريطانيا مالت gov.uk زبهال بزوصو مسرت عبز عامت زطرح بزح مكيارات حقي ناي ممرح مزوار مكينة فتنا ويتي practical driving test أتاتي له نساتهم كأربعة عبيتي حقتات ويلوطتات كوينهم حدا عبز حالف خلت ورحي أتاتي مولو اتوم كلته عبز حالف ورحي تقبارا خوينا مالو اتحاد خا اتقندن اقداسن زخونه خا عبز مص زلو سمون مالت ابعلت شعاته سنه ورح شد شغل تشعن 20 شدشن مالتي علت شعاته تقباراو كخونيو بزحات سبات نزي حقታት زي بزي مفلاطهم قصرኦም يسناخلو ገንዘቦም ከ ይخسرلو ስለዚህ ኣብዚ ናይሎም ዓንት መደብና ነዚ ኣገዳሲ ዝኾነ ሕግታት ዝተቃየረ ክንርኢና ምሳና ጽንሑ ዳግማይ ሰላምታና ተቀበሉ ዝኸበርኩም ተኸታተልቲ ማህደር ኔትወርክ ኣብዚ መደብ እዚ ንሕብረተሰብና ጠቀምትን ጸለውትን ዝበልናዮም ኣብ ጉዳያት ዓባይ ብሪጣንያ እንቅርበሉ መደብ እዩ ንሎም ዓንት ከዓ DVSA ማለት ድራይቪንግ ቬሂክል ስታንዳርድ ኤጀንሲ ኣብዚ ዓመት እዚ ዘውፅኦም ወይ ምቅያራት ዝገበሮም ሕግታት ኣብ መምርሒ ምዝዋር መኪና ወይ ከዓ ኣብቲ ፕራክቲካል ድራይቪንግ ቴስት ዝበሃል ክንርኢና እቲ ዝተቀየረ ሕግታት ወይ ነገራት ዕለታት ኩሉ ብዕምቀት ክትፍትሽዎ እንተደሊኹም ኣብዚ gov.uk ዝበሃል ዌብሳይት ኣቲኹም ክትርእይዎ ኣዝዩ ኣገዳሲ ስለዝኾነ ኣብ ቦታ ኮመንት ክንገድፈልኩም ኢና እዚ ምልዋጥ ናይ ሕጊ እዚ ንዓኻትኩም በቀጥታ ብምንታይ ይጸልወኩም እንታይ ትርጉም ከኣለዎ ንምፍላጥ ነዚ ቪድዮ እዚ ክሳዕ መወዳእታ ክትከታተልዎ እንዳዓደምኩ ሰናይ ምክትታልን ጽቡቕ ዕድልን ይምነየልኩም እታ ቀዳመይቲ ለውጥ ዘተኣታተውዎ እንተዳሎ ኮይኑ እዚ ለውጥ እዚ ካብ ዕለት 31 ወርሒ 3 2026 ተግባራዊ ዝኾነ ኮይኑ እዚ ከዓ እንታይ እንተዳኢልኩም ሓደ ሰብ እንተዳ ፕራክቲካል ድራይቪንግ ቴስት ቡክ እንተገይሩ ወይ ከኣኒ ቆፀራ እንተዳ ሒዙ ዝኾነ ነገር ክሳብ 6 ክቀይር ይኽእል ነይሩ ማለት እዩ እዚ ማለት እንታይ ማለት እዩ ዕለት ክትቀይር እንተደሊኻ ቴስት ሰንተር ወይ ቦታ ክትቀይር እንተደሊኻ ሰዓት ክትቀይር እንተደሊኻ ወይ ምስካል ሰብ ክትቀያየሮ እንተደሊኻ ክሳብ 6 ይፍቀደካ ነይሩ ድሕሪ ዝዓለት እዚኣ ዕለት 31 ወርሒ 3 2026 ንብሎ ዘለና ግን ክልተ ግዜ ጥራሕኻ ክትቀይር ትኽእል እቲ ጽቡቕ ነገሩ እንታይ እንተዳኢልኩም بحد جيزه انت دا علت بوتا ساعات كتقير انت دا دليخا كله بحد جيزه انت دا قير كايو كم حنتي مقيارات كوينا تحسب مالتي اتن قند مقيارات زبحلا انتاين تقير كاي كم زقير كاز حساب انت دايلكم تقداميتي علت يا مالتي علت انت تقير كا كم حنت مقيا كم زقير كاي حسابلكا ساعات تيست سنتر ويكاني مس حدا عرك خاديو بيتسبكا انت دا علت بوكس جبر كايو كتقاير وي سواب كتجبر انت دليخا خا كم قيارات يحسب معناتيو كم زقير كا وي كان كم لوط زي حساب نغرات انتايم زتقالولو انت دايلنا انت دا DVSA بمخنيات ويزر كخونو خلي بمخنيات كونتات اير انت دا كانسل جيرو وي كان ات نعخا كفتنكا حسب سب باستفاله مخنيات انت زي ترخيبو وي كاني اتناتكا أدراشا تليفون نمبر كا ويكا إنستراكتر ويتزمهر كا ممهر ناي مكينا أفتي ناي DVSA زولو ديتيلز انت دا قير كايو كم لوط اي حساب الكانيو مالتيو حدا سب انت دا أكل تجيزي تراح كقير زفقودو انت دا خوينو حانساب قيرو كالا جيزي قيرو والله نبل كالا جيزي قيرو نتا كالا ايتز قير اسالسا جيزي كقير انت دا دليو بمسرت نايزي حجزي زوصه كاب علت 31 ورح 3 2026 سالسا جيزي كقير سلازي فقودو DVSA انت دا كانسل غير كايو نت بوكيناتكا
بمولو جنزبكا سلازملسلكا كانسل جيركا كون بحدش قصرا كتحس كم تخيل دي في اس اي كاب قدمات حيزو زتعتاتو حقي سلازي كلتا جيزي قصرا انت دا قايركا يوم مبل سالسا جيزي كتقيرو سلازي تخيل مخا مبل كالاي مسقيركا اتند تقبر ወይ ካን ነቲ ፕራክቲካል ድራይቪንግ ቴስት ክትወስዶ ዘይጥዕመካ እንተ ኮይኑ ገንዘብካ ክምለሰካ ክእል እዩ ከም በሐድሽካ ሓድሽ ዕለት ቡክ ክትገብር ትኽእል ኢኻ ማለት እዩ እዚ ስለምንታይ ማታኣታትዮም ሞንተዳልና ብፍላይ ካብ ግዜ ኮቪድ 19 ጀሚሩ ብዝሒ ኣፍቲ ናይ ፕራክቲካል ቴስት ዝገብሩ ሰባት ኣዝዩ ጻዕቂ ስለ ዘጋጠመ እንታይ ዝገብር ዝበዝሕ ሰብ ሓደ ሰብ ንኣብነት ንበል ኣብ ማንቸስተር ዝቕመጥ ወይ ኣብ በርሚንግሃም ዝቕመጥ እንተ ደኣ ኮይኑ ኣብ በርሚንግሃም እንተ ደኣ ዝኾነ ዕለት ክሓዝ ወይ ቡክ ገብር እንተ ዘይ ክኢሉ ኣብቲ ዌብሳይት ኣብ ዝኾነ ራንደም ቦታ ቡክ ገብር ንኣብነት ኣብ ስኮትላንድ ንበል ኣብ ስኮትላንድ ጽቡቕ ዕለታት ገለ ስለ ዝነበረ ቅድሚ ሕጂ ኣብ ስኮትላንድ ቡክ ገብር እሞ በብሓደ ዕለት ሰዓት እንዳበለ ናብቲ ዝደልዮ ቦታ ናብ ማንቸስተር ዲ ናብ በርሚንግሃም ይቕይሮ ስለ ዝነበረ በዚ መሰረት ከዓ ኣብ ስኮትላንድ ዘለው እቲ ዕለት እተሓዞም ኣብ በርሚንግሃም ዘለው ሰብ ቡክ ንዘይገብር ስኢሉ ቡክ ስለ ዝገብሮ ዝነበረ ነቲ ሰብ ማዕረ ዕድል ንምፍጣር ኢሉ ዘተኣታተዎ መንግስቲ ዓባይ ብሪጣንያ እዩ ማለት እዩ እታ ካልአይቲ ለውጢ ዝተኣታተወ ሓድሽ ሕጊ ቁፅሪ 2 ሕጊ ማለት እዩ እንታይ ያትብል ሓደ ሰብ ፕራክቲካል ድራይቪንግ ቴስት ናቱ ባዕሉ ጥራሕ ቡክ ገብር ዝኽእል ወይ ከዓኒ ባዕሉ ጥራሕ ቆፀራ ክሕዝ ዝኽእል ያትብል ስለዚ እዚ ሕጊ እዚ ካብ ዕለት 12 ጉንበት 2026 ጀሚሩ ሓደ ሰብ እንተ ደኣ ፕራክቲካል ድራይቪንግ ቴስት ክገብር ደልዩ ንሱ ባዕሉ ጥራሕ ቡክ ክገብሮ ዝፍቀድ እዚ ሪኢቶ ናይ ዲቪኤስኤ ዘይኮነ ከም ሕጊ ዝቆመ ብመንግስቲ ዓባይ ብሪጣንያ ኣብ ትሕቲ ዲቪኤስኤ እዩ ማለት እዩ ብሓፈሻ መንግስቲ ዓባይ ብሪጣንያ ኣውፂዎ ዘሎ ሕጊ ወይ ከዓኒ እቲ ዲቪኤስኤ ዝበሃል ኣውፂዎ ዘሎ ሕጊ ቃል በቃሉ በእንግሊሽ ክንሪኦ ከለና እንታይ ዝብል እንተ ደኣ ኢልና you will still be able to help someone you know book and manage their driving test. They might be a friend, family member, or someone you support as part of a job. The person you are helping must be with you while you help them. You will need to ask a person you are helping to complete as many steps as they can by themselves, and you must use email address and phone number either belong to them or that they have access to. እንታይ ንምባል እዩ ሓደ ሰብ እንተ ደኣ ፕራክቲካል ድራይቪንግ ቴስት ቡክ ገብር ደልዩ ወይ ከዓኒ ቆፀራ ክሕዝ እንተ ደልዩ ዝኾነ ሰብ ክሕግዞ ይኽእል እዩ ወይ ከዓኒ እቲ ናቱ ቆፀራ ከመሓድረሉ ይኽእል እዩ እዚ እንታይ ማለት እዩ ዓርክኻ ክኸውን ይኽእል ቤተሰብካ ክኸውን ይኽእል ወይ ከዓኒ ንዝኾነ ሰብ ብሕጊ ደረጃ ትሕግዞ ኣብ ትሕቲኻ ሓገዝ ትህቦ ሰብ ክኸውን ይኽእል እዩ ዝብል ዘሎ እቲ ትሕግዞ ሰብ ግን በኣካል ምሳኻ ክህሉ ኣለዎ ይብል ማለት እዩ ቀፂሉ then እንታይ ዝብል you need to ask them a person you are helping to complete as many steps as they can by themselves እዚ እንታይ ማለት እዩ እንተ ደኣ ክኢሎም ክሳብቲ ዝኽእልዎ ደረጃ ባዕሎም ነቲ ኣፕሊኬሽን ፎርም ወይ ከዓ ነቲ ቆፀራ ክሕዝዎ ክትገድፈሎም ኣለካ ክሳብቲ ዝኽእልዎ ባዕሎም ገብሮ ብድሕሪኡ ኸ እስኻ ክትሕግዞም ትኽእል ኢኻ እዩ ዝብል ዘሎ ኣብ መወዳእታ ሽዑ እንታይ ይብል ኣሎ you will need to ask the person you are helping to complete okay ኢልናይናዚ and you must use email address or phone number ዝብል ዘሎ ኸ እንታይ ማለት እዩ ናይቲ ትሕግዞ ዘለኻ ሰብ ኢሜይሉን ቴሌፎን ናምበሩን ናቱ ክትጥቀም ኣለካ ወይ ከዓኒ ንሱ ክኸፍቶ ዝኽእል ኢሜይልን ወይ ከዓኒ ክትጥቀመሉ ዝኽእል ቴሌፎን ናምበርን ጥራሕ ተጠቂምካ ኢኻ ቡክ ክትገብረሉ ወይ ከዓኒ ቆፀራ ክትሕዘሉ ትኽእል እቲ ሰብቲ ግን በኣካል ምሳኻ ክህሉ ኣለዎ ብመሰረት እዚ ሓድሽ ሕጊ እዚ ካብ ዕለት 12 ወር 5 2026 ዝጀመረ እዚ እንታይ ማለት እዩ ብሓፈሻ ከምቲ ዝበልናይ ዓንቱ ወይ መንግስቲ ዓባይ ብሪጣንያ ነቲ ዘሎ ናይ ቆፀራ ግዜ ገደብ ኣዝዩ ዝነውሕ ግዜ ስለ ዝኾነ ኣብቲ ፕራክቲካል ድራይቪንግ ቴስት ኣብ ዓባይ ብሪጣንያ ብሓፈሻ ንዑ ንምቅላል ተባሂሉ ዝተኣታተወ ሓድሽ ሕጊ እዩ እዚ እንታይ ማለት እዩ ቅድሚ ሕጂ ብዙሓት ትካላት ወይ ከዓኒ ውልቀ ሰባት እንተ ደኣ ድራይቪንግ ላይሰንስ ናትካ ሂብካዮም ፕላስ ሬፈረንስ ናምበር ናይቲ ቲዮሪ ዝገበርካሉ እንተ ደኣ ሂብካዮም ባዕሎም ቡክ ክገብሩልካ ክእሉ ባዕሎም ከዓ ዕለታት ክቀያይሩልካ ይኽእሉ ነይሮም ማለት እዮም ሕጂ
ሓደ ሰብ ዕለት ክቅይረልና ወይ ከዓኒ ቡክ ክገብረልና ንሕና ኣብ ዘይብሉ ስለ ዘይፍቀድ ንዝኾነ ሰብ ከፊልካ ገንዘብ ከፊልካ ዕለት ክቅይረለይ ምባል እቶም ተሓቶም ዘለኻ ሰብ ዘይሕጋውያን ወይ ከዓኒ ገንዘብካ ጥራሕ ወሲዶም ክጠልሙኻ ዘለዎ ተኽእሎታት ላዕሊ ጥራሕ ዘይኮነ ሕጊ እውን ትሰብር ኣለኻ ማለት እዩ ስለዚ ሓደ ሰብ እንተዳ ክቀያይር ወይ ቡክ ክገብር እንተዳ ኮይኑ ዝኾነ ሰብ ክሕግዞ ይኽእል ግን በአካል ምስቲ ሰብቲ ክኸውን ኣለዎ ማለት እዩ ብመሰረት ናይዚ ሕጊ ወፂ ዘሎ ብተወሳኺ እውን እቲ ፕራክቲካል ድራይቪንግ ቴስት ብጸሊም ዝሰርሑ ነጋዶ ይኹን ብሕጋዊ ዝሰርሑ ነጋዶ ክሳብ 200 300 ሓደ ግዜ እውን ክሳብ 600 ፓውንድ ዝሸጥዎ ዝነበሩ ሕጂ ግን እሶም ዘብቅዕሉ ግዜ ስለ ዝኾነ ንዝኾነ ሰብ እስኻ በአካል እንተዘይሃሊኻ ቡክ ገብረልካ ወይ ከዓኒ ከመሓድሮ እትናትካ ቆፀራ ኣይፍቀድኒ ስለዚ እዚ ዓብ ጥንቃቐ ዘድልዮ ጉዳይ እዩ እታ ሳልሰይቲ ሕጊ ብሓደ ምስታ ቀድሚ እዚኣ ክንብላ ፀናሕና ሓደ ሰብ ቡኪን ወይ ከዓኒ ቆፀራ ናይ ፕራክቲካል ድራይቪንግ ቴስት ባዕሉ ክገብር ጥራሕ ዝኽእል ትብል ሕጊ ምስኣ ብሓንሳብ ዝወፀት ሕጊ እንተደኣላ ኮይኑ ብተወሳኺ እንታይ ዝብል ሓደ ሰብ ካብ ዕለት 12 ወርሒ 5 2026 ጀሚሩ እቲ ቡክ ዝገበሮ ቆፀርኡ ባዕሉ ጥራሕ ከመሓድሮ ዝኽእል እዚ ማለት እንታይ ማለት እዩ ዕለት ሰዓት ቦታ ወይ ከዓኒ ምስ ካልእ ሰብ ክቀያይሮ እንተደልዩ ባዕሉ እቲ ተማሃራይ ወይ ከዓኒ እቲ ዋና ጥራሕ ክቀያይሮ ዝኽእል እያ ትብል ሳልሰይቲ ሕጊ ስለዚ ቀድሚ ሕጂ እንታይ ነይሩ እንተደኣ ኢልና ሓደ ሰብ እንተደኣ ድራይቪንግ ላይሰንስ ናምበር ካሂብካዮ ተወሳኺ ከዓ ናይታ ቡኪንግ ሬፈረንስ ናምበር ፕራክቲካል ሬፈረንስ ናምበር ካ እንተደኣ ሂብካዮ ክልቲአን እንተለዎ ኮይኑ ከም ድላዩ ክሳብ 6 ግዜ በቲ ቀድም ዝነበረ ሕጊ ማለት እዩ ከም ድላይ ቀያይሮ ይኽእል ነይሩ ማለት እዩ ሕጂ ግን ዝኾነ ሰብ እትናትካ ቆፀራ ከመሓድረልካ ወይ ክቀያይረልካ ኣይፍቀድን እዩ ብዓቢኡ እውን 2 ግዜ ጥራሕ ኢኻ ክትቅይር ትኽእል ባዕልኻ እንትኾንካ ብመሰረት እዚ ሓድሽ ሕጊ እዚ ማለት እዩ እዚ ከምቲ ዝበልናዮ ሓፈሻዊ መንግስቲ ውፅዎ ዘሎ ብተደጋጋሚ እውን ዝብሎ ናይ ብዙሓት ሰባት መረረ ፕራክቲካል ድራይቪንግ ቴስት ቡክ ገብሩ ደልዮም ኣዝዩ ነዊሕ ቆፀራ ጥራሕ ስለ ዝኾነ ክሳብ 6 ወርሒ 7 ወርሒ ኣብ ገሊኡ ቦታታት እውን ክሳብ ዓመት ቆፀራ ብዘይ ምህላው ነቲ ዘሎ ፅቅጥቅጥ ወይ ከዓ ነቲ ዘሎ ቆፀራታት ንኩሉ ሰብ ማዕረ ንምቅራሕ ተባሂሉ ዝወፀ ብመንግስቲ ዓባይ ብሪጣንያ ወይ ከዓ ብዲቪኤስኤ እዩ ስለዚ ሓደ ሰብ እቲ ናቱ ቆፀራ ባዕሉ ጥራይ ክቀያይሮ ዝኽእል ማለት እዩ ብሓፈሻ እቲ ክንቀያይሮ ንኽእል ዕድላት ኣዝዩ ውሑድ ክልተ ጥራሕ ስለ ዝኾነ ባዕልና ጥራሕ እውን ክንቅይር ስለ ንኽእል ቀድሚ ሕጂ ቶም ኢንስትራክተራት እንታይ ገብሩ ነይሮም ቡኪንግ ሬፈረንስ ናምበር ናይቲ ፕራክቲካል ዝገበርካዮ ፕላስ ድራይቪንግ ላይሰንስ ካ እንተደኣ ሂብካዮም ከም ድላዮም ንዖም ብዝጥዕቦም መሰረትን ከምቲ ናትካ ተዳሊኻን ዘይተዳሊኻን ከቕርብዎን ከድሕርዎን ይኽእሉ ነይሮም ብመሰረት እዚ ሓድሽ ሕጊ እዚ ካብ ዕለት 12 ጉንበት ወር 5 ማለት 2026 ዝወፀ ግን እስኻ በአካል እንተዘይሃሊኻ ንኽሕግዘካ ኢሉ ሰብ ጥራሕ ተዘይኮይኑ በአካል ምሳኻ ኮይኑ እቲ ቡኪንግ ናትካ ከመሓድሮ ወይ ክቀያይሮ ኢንስትራክተር ባዕሉ ክቅይረልካ ይክእልኒ ማለት ስለዚ እቲ ክንገብሮ ዝግብኣና ክልተ ዕድል ጥራሕ ስለ ዘለና ክንቀያይር ወይ ከነመሓድሮ እቲ ቡኪንግ ናትና ከነራገፅ ኣለና ድልዋት ምዃንና ኣብቲ ዕለት ልዕሊ ኩሉ ከዓ እቲ ኢንስትራክተር ናትና ኣብቲ ዕለት እቲኣ ነፃ ምህላው ከነረጋገፅ ክንክእል ኣለና ማለት እዩ ብተወሳኺ እንታይ ኣሎ ዲቪኤስኤ ብዘውፅኦ መሰረት ወይ ከዓ ዲቪኤስኤ እንታይ ዘፍቅድ እንተደኣ ኢልና ቡክ ክትገብር ከለኻ ወይ ቆፀራ ናይቲ ፕራክቲካል ድራይቪንግ ቴስት ክትገብር ከለኻ ኢንስትራክተር ሬፈረንስ ናምበር ኢሉ ይሓተካ እዩ ስለዚ እንተደኣ ኢንስትራክተር ሬፈረንስ ናምበር እንተደኣ ይእቲኻ እቲ ኢንስትራክተርካ እንተደኣ ኣፍታ ዕለት እቲኣ ቆፀራ ኣለዎ ኮይኑ እቲ ቆፀራ ዘለዎ ዕለታት ኣብቲ ትመርፀሉ ግዜ ኣይርኤካኒ ማለት እዩ ስለዚ እታ ሬፈረንስ ናይቲ ኢንስትራክተርካ እንተደኣ እቲኻዮ ፈተና እንተደኣ ኣለዎ ኮይኑ ኢንስትራክተርካ ምስ ካልእ ተምሃራይ ዕለታትን ሰዓትን ናይተ ፈተና ዘለዎ ኣይርኤካኒ ካልእ ኣማራፅታት እየን ዘምፃልካ ስለዚ እንተደኣ ግዴታ በትን ኢንስትራክተር ብኡ ጥራሕ ኣይኮንኩን ዝፍተን ብካልእ ክፍተን እውን እንተደኣ ኢልካ ነታ ኢንስትራክተር ሬፈረንስ ናምበር ትብል ዘላ ቡክ ኣብ ትገብረሉ ግዜ ወይ ከዓ ቆፀራ ናይቲ ድራይቪንግ ፕራክቲካል ድራይቪንግ ቴስት ኣብ ትሕዘሉ ግዜ ነፃ እንተገዲፍካያ ኩሉ ዘሎ ዕለታት ከርኤካይ እንተደኣ ሬፈረንስ እንተ እቲኻያ ግን እቲ ናቱ ምስ ካልኦት ተምሃሮ ዘለዎ ዕለታት
ኣውፅኡ እቲ ዝተረፈ ነፃ ዘለዎ ኢንስትራክተር ክዓለትን ነፃ ዘለዎ ዕለታት ኣብቲ ቴስት ሰንተርን ጥራሕ ከርእየካ ማለት እዩ እቲ ራብዓይ ዝመጽእ ዘሎ ሰሙን ዝተኣታቶ ወይ ተግባራዊ ዝኸውን ሕጊ እንታይ እንተዳኢልና ቅድሚ ሕጂ ከምቲ ዝበልናዮ ክሳብ 6 ግዜ ካብ ሓደ ቦታ ናብ ሓደ ቦታ ክትቀያይሮ ትኽእል ነርካ ሓንሳብ ቡክ ምስ ገበርካ እቲ ድራይቪንግ ቴስት ናትካ ማለት እዩ ሕጂ ግን ብመሰረት ሓድሽ ሕጊ ናይ DVSA ካብ ዕለት 9 ወርሒ 6 2026 ጀሚሩ ሓደ ሰብ እንተዳ ሓንሳብ ቡክ ገይርዎ እቲ ድራይቪንግ ፕራክቲካል ድራይቪንግ ቴስት ናቱ ናብተን ዝቐረባ 3 ቦታታት ካብታ ቡክ ዝገበራ ቦታ ናብተን ዝቐረባ 3 ቦታታት ጥራሕ ይቀያይር ዝፍቀዶ ማለት እዩ እዚ እንታይ ማለት እዩ እንተዳ ኢልና ንኣብነት ሓደ ሰብ እንተዳ ኣብ በርሚንግሃም ዝቕመጥ ኣሎ ኮይኑ ዝቐረበ ግዜ ወይ ከዓ ዝቐረበ ዕለት ሪኤሉ እንተዳ ኣብ ማንቸስተር ቡክ ገይርዎ ኮይኑ ድሓር ክቕይሮ ተመሊሱ ናብ በርሚንግሃም ኣይክእልኒ ምክንያቱ ሓንሳብ ቡክ ምስ ገበሮ ኣብ ማንቸስተር ናብተን ዝቐረባ 3 ቦታታት ናይ ቴስት ሰንተር ዘለዋ ጥራሕ ክቀያይሮ ዝኽእል ማለት እዩ ስለዚ ካብዛ ዕለት እዚኣ ንብላ ዘለና ካብ ዕለት 9 ወርሒ 6 2026 ጀሚሩ ሓንሳብ ቡክ ምስ ገበርካ ኣብ ሓደ ቦታ ናብ 3 ናብተን ዝቐረባ ቦታታት ጥራሕ ኢኻ ክትቀይሮ ትኽእል ነርካ ቅድሚ ሕጂ ከመይ ነይሩ እንተዳኢልና ከምቲ ዓንተ ወይ ኣብነት ዘምፃናዮ ንኣብነት ብዙሕ ግዜ ኣብ ስኮትላንድ ብዙሕ ዕለታት ነፃ ስለ ዝነበረ ሓደ ሰብ ኣብ ስኮትላንድ ቡክ ገበር ድሓር ሽዑ ቀስ ገይሩ ቦታ እንዳረኸበ ዕለት እንዳረኸበ ቦታ እንዳቀየረ ናብቲ ዝደልዮ ዘሎ ከተማ ናብ በርሚንግሃም ክኸውን ንኽእል ናብ ሊድስ ክኸውን ወይ ናብ ለንደን ክቕይሮ ይኽእል ነይሩ ሕጂ ግን ሓደ ሰብ እንተዳ ኣብ ስኮትላንድ ቡክ ገይሩ ቦታ ክቕይር እንተደልዩ ኣብ ስኮትላንድ ዘላ ቴስት ሰንተር ናብተን 3 ዝቐረባ ቦታታት ጥራሕ ክቕይር ዝኽእል እቲ ሲስተም እውን ንዑ ጥራሕ ይኸርዮ ማለት እዩ ስለዚ እዚ እውን እቲ ንብሎ ዘለና ናይቲ ምንዋሕ ቆፀራታት ኣብ ዓባይ ብሪጣንያ ናይ ድራይቪንግ ቴስት ንዕኡ ንምውጋድ ማዕረ ዕድል ንምፍጣርን ተባሂሉ ዝተኣታተወ ሕጊ እዩ ብዙሓት ሰባት ዝሓትዎ እሞ ሕጂ ዕለት 9 ወርሒ 6 2026 ዝቕየር እንተዳ ኮይኑ ኣቐዲምና ቡክ ጌርናዮ እንተፀኒሕናስ ይፀልወና ድዩ ንትብል ብዙሓት ከም ተሓትዋ ፈልጥ እወ ክፀልወኩም እዩ ስለዚ ክሳብ ዕለት 9 ወርሒ 6 2026 ዘሎ ቦታታት ክትቀይሩ ትኽእሉ ኢኹም ክልተ ግዜ ማለት እዩ ብድሕሪ ዕለት 9 ወርሒ 6 2026 ግን ሓንሳብ ቡክ ምስ ገበርካያ ናብተን ዝቐረባ 3 ቦታታት ጥራሕ ከተቀይረካ ትኽእል ስለዚ ቅድሚ ዕለት 9 ወርሒ 6 2026 ኣቐዲምኩም ዝሓዝኩሞ ቆፀራ ኣብ ዘይትደልይዎ ቦታ እንተዳኣሎ ኮይኑ እዛ ተሪፋ ዘላ ሰሙን ክትቀይርዎ ኣለኩም እንተዘይ ኮይኑ ከምቲ ዓንተዊ ዝበልና DVSA እንተዳ ካንስል ጌርካዮ ሙሉእ ገንዘብካ ስለ ዝመልሰልካ ካልኣይ ግዜ ኣብ ካልእ ቦታ ወይ ከዓ ኣብቲ ንደልዮ ዘለና ቦታ ቡክ ክንገብር ንኽእል ኢና ግን ድሕሪ ዕለት 9 ኩለን እተን ቡኪን ዘለዋ ሎክ ኮይነን ናብተን ዝቐረባ 3 ቦታታት ክትቅይር ጥራሒቱ ሲስተም ከርእየካ ማለት እዩ ብሓፈሻ DVSA ማለት ድራይቪንግ ቬሂክል ስታንዳርድ ኤጀንሲ ኣብ ፕራክቲካል ድራይቪንግ ቴስት ወይ ካኒ ኣብ መምርሒ ምዝዋር መኪና ፈተና ናይቲ ፕራክቲካል ቴስት ጥራሕ ዝጸሉ ነቲ ቲዮሪ ኣይምልከትኒ እዩ 4 ሓደሽቲ ሕግታት ዝተኣታተወን ጠቕሊልና ክንሪአን እንተዳ ኮይና ብሕፅር ዝበለ እንታይ እንተዳኢልና ሓንቲ ዕለት 31 ወርሒ 3 2026 ተግባራዊ ዝኾነ ንሱ ከዓ እንታይ ዝብል ሓደ ሰብ እንተዳ ሓንሳብ እቲ ናቱ ፕራክቲካል ድራይቪንግ ቴስት ቡክ ገይርዎ ክልተ ግዜ ጥራሕ ክቀያይሮ ዝኽእል ቦታ ሰዓት ዕለት ወይ ከዓ ምስ ካልእ ሰብ ክቀያይሮ እንተኮይኑ ክልተ ግዜ ጥራሕ ክቀያይር ዝኽእል ከምቲ ዝበልናዮ ጽቡቕ ነገር ግን ብሓደ ግዜ ዕለቱ ሰዓቱን ቦታን እንተዳ ቀይርካ ከም ሓንቲ ለውጢ ዝገበርካ እዩ ዝሕሰበልካ እታ ካልአይቲ ዕለት 12 ጉንበት ወርሒ 5 2026 ማለት እዩ ተግባራዊ ዝኾነ ከዓ ሓደ ሰብ እቲ ዝፍተን ንሱ ጥራሕ እዩ እቲ ናቱ ፈተና ቆፀራ ክሕዝ ዝኽእል ፕራክቲካል ድራይቪንግ ቴስት ቆፀራ ክሕዝ እንተደልዩ እቲ ዋና ወይ ከዓ እቲ ተምሃራይ ባዕሉ ጥራሕ እዩ ክሕዝ ዝግብኦ ትብል እያ ምስኣኻ ዕለት 12 ወርሒ 5 ብሓንሳብ ዝወፀት ሕጊ 2026 ማለት እዩ እንታይ ትብል ሓደ ሰብ እንተዳ ፕራክቲካል ድራይቪንግ ቴስት ቡክ ገይርዎ ኮይኑ ባዕሉ ጥራሕ ከመሓድሮ ዝኽእል ከመሓድሮ ማለት ክቀያይሮ ዕለት ሰዓት ቦታ ወይ ምስ ካልእ ሰብ ክቀያይሮ እንተ ኮይኑ ንሱ ጥራሕ ክቅይሮ ዝኽእል እያ ትብል እታ ራብዐይቲ ዝመጽእ ዘሎ ሰሙን ዕለት 9 ወርሒ 6 2026 ዝጅምር ወይ ተግባራዊ ዝኸውን ሕጊ ናይ ፕራክቲካል ድራይቪንግ ቴስት ከዓ
حدا سب انت دا اب حدا بوتا practical driving test ناتو بوكير ولا خوينو نابتن زقربا سلسته بوتاتات طرحيو كقيرو زخيل زبلا حقتاتين نيرن بحفشا از تقاير زلو حقتات نمرأي ابتي وقعو زخونه حبريتا ناي منغست عباي بريطانيا زوصالو اب gov.uk نعو خطريوان كتفتشوان كتردوان ازي اقداس سلازخونه كم تقدمنا زبلنايو ابوتا موهابي رئيتو كنقدفلكم هنا اذا حدش حجز تاعتاتو منغست عباي بريطانيا زلعل واقع كم تزبلنا قدمنا كساب 600 باوند كفيلو سب علتات اقدمو زرخبو زنبره نعو تقلالا كوغدو زخلولو درجه يبلانه باي وغن معناتي بزحات ون እዚ ለውጥ እዚ ጽቡቕ ወይ ከዓኒ አሉታዊ ዝኾነ ለውጢ ነቲ ተማሃራይ ፕራክቲካል ድራይቪንግ ቴስት ዝገብር ኢሎም እዮም ዝኣምኑ እንታይ ትብሉ በአሁን ወገን መንግስቲ ዓባይ ብሪጣንያ ኣታኣትይዎ ዘሎ ሕግታት ብጽቡቕ ዶ ተቀበልዎ ወይ ከዓኒ ከም ዝበልናዮ ዝብሓሸን ዝቀረበን ዕለታት ንምርካብ ሓጋዝ እንተዳ ኮይኑ ኣብ ቦታ ኮመንት ክጽሕፉልና ተስፋ ንገብር ብሓፈሻ ኣብዚ መደብ እዚ ኣብ ማህደር ኔትወርክ بزعبا اب عباي بريطانيا ازيوم اقدستن صلوتن زخونو نحبرتسبنا بزعبا ناي درايفين تيست ايميغريشن كال زعباتاتن نقربلو مدبي እዚ መደብ እዚ አገዳስን ጠቃምን ኢልኩም እንታ ሓሲብኩም ንኻልኦት ሰባት ክበጽሖም እንቲ ሼር ላይክ ትገብርዎ ተስፋ ንገብር ካለ ግዜ በኻለ መደብ ክሳብ ንረኽብ ሰሰናዩ ሰላም ወሰናይ